ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለት ኣዝያ መሳጢት ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ሕዚ ናብቲ ዛንታ ክብለኩም፣ ሰናይ ምክትታል። ብቁልዕነተይ እየ ተመርዕየ። ስድራይ ኩሎም ሽማግለ ምስ መጸ ተደናጊጾም ነይሮም። ኣቦይ ምእማን ኣበዮ። ንሰማዒ ዝኸብድ፣ ንዝርኢ እንታይ እዩ ዝፍጠር ዘሎ ዘብል ፍጥነት እዩ ነይሩ። ሽማግለ ተለኣኸ። ኣቦይ ኣይኾነን ዋላ እንተበለ፣ ኣነ ግና እምቢ እንተ ደኣ ኢልካ ክጠፍእ እየ ኢለዮ። ኣቦይ እምቢ መበሊኡ ምኽንያት ናይ ገዛ ሕሳስ ልደ ስለ ዝነበርኩ እዩ። ኣቦይ ምዒዱኒ፣ ኣምዒዱኒ፣ ግን ኣነ ክሰምዖ ፍቓደኛ ኣይነበርኩን። እዚ ፍቕሪ ንዓይ ናይ መጀመርታ ኣይነበረ። ኣቦይ ጥራሕ ዘይኮነ ኣዲኡ ነፍቃሪየ እውን፣ ግደፊ፣ ይትረፍኪ፣ ኣይኾነክን፣ ጠባዩ ከቢድ እዩ፣ ስቕ ኢልኪ ትምህርትኺ ተመሃሪ ዋላ እንተበለትኒ፣ ኣነ ግና እምቢ ኢለያ። ክሰምዓ እውን ፍቓደኛ ኣይነበርኩን። ኣብ መወዳእታ ኣቦይ ተይፈተወ ሽማግለ ተቐበለ። ስድራይ ዕልል ኢሉ ኣመሪዖምኒ። ፍቕሪ ብፍቕሪ ኮይንና። ናይ መጀመርታ ናይ ፍቕሪ ዓመታት መን ከማና በልና። ኣብዚ ሰዓት ጠኒሰ፣ ወሊደ፣ ፍቕርና ጠንኪሩ፣ ምንም ዘይብልና ተመርዒና፣ ሃፍቲ ኣፍሪና። ዘይተመዓራረዩ ነገራትና ኩሉ ክመዓራረ ጀመረ። ናይ ስድርኡ ናይ ወጻኢ ፕሮሰስ ሰሚሩሎም ናብ ወጻኢ ከዱ። ኣንሕና እውን ግዘ ተየጥፋእና ናብኦም መንገድና ገበርና። ድሕሪ እዚ ግና ህይወት ተለዋወጠት። ልዕሊ 10 ዓመት ሰላም ዝረሓቖ፣ ጎይቂ ዝበዝሖ ኾነ ገዛና። ቆልዑት ምስ በዝሑ ክመዓራረዩ ዝበልክዎ ዝበለጸ በኣሰ። ብቁልዕነተይ ኣሚነሉ ዝኣተኽዎ ሓዳር በዚሑ። ሰባት ግደፊ እናበሉኒ ዝኣተኽዎ ናብራ ሲኦል ኮይኑኒ። ናይ ባእስና ምኽንያት ኩሉ ሻብ ብስድርኡ ነበረ። ኣብ ዓድና ዘፍረናዮ ገዛ ሸይጥና ናብ ቢዝነስ ዓለም ኣቲና ሰሚሩልና። ብዙሕ ሃፍቲ ምፍራይ ጀሚርና። ገዛን መኪናን ዘለና ሃፋትም ኮይና። ኣነ እውን ትምህርተይ ክመሃር ጀሚረ። ኣብዚ ግዘ ስድርኡ ሕጉሳት ኣይኮኑን። ናብ ማእኸልና ኣተዉ። ንሱ ናቶም ዘረባ እናሰምዐ ጠንካራ ምዃን ኣበዮ። ንዓይ ረሲዑ ናብ ስድርኡ ኣበለ። ምትሕስሳብ፣ ምፍቓር፣ ኩሉ ነገር ብሓደ ግዘ ናብ ገደል ኣተወ። ናይ ስድርኡ እምበር ናተይ ምስማዕ ገደፎ። ብዙሕ ጽዒረ፣ ጸይረዮ፣ ከይጠዓስ ኢለ ዝከኣለኒ ኩሉ ክኢለ ተጻዊረዮ። ዘይረብሕ ጓል ዝኾንኩ ክሳብ ዝመስለኒ ንሓዳረይ ኢለ ኩሉ ክጸውር ወሲነ። ኩሉ ጸይረ ድማ ዓርሰይ ከጥፍእ ሓሲበ ነይረ። ናብራ ምስ ከበደኒ፣ ባእሲ ምስ በዝሐ፣ ኣብ መወዳእታ ሽጉጥ ገዚኡ መጺኡ። ካብ ዘይገድድን ኢለ ንፈላለ ኢለዮ። ሽምኪ ከጥፍአኪ እየ ኢሉ ኣፈራርሐኒ። ኣነ ግና ህይወተይ ካብ ዘጥፍአኒ ሹመይ ከጥፍአኒ መሪጸ። ከምቲ ዝበሎ ሹመይ ከጥፍአኒ ጀመረ። ኣብ ልዕለይ ክትኸይድ ርእየያ በለ። ወለዱ እቲ ዘረባ ካብ ወጻኢ ናብ ኢትዮጵያ ኣባጽሕዎ። ካብ መጠን ንላዕሊ ኣፍቂረዮ። ስድራይ ተይፈቀዱለይ ኣነ የፍቅሮ እየ ኢለ። ኣብ ሓንቲ ጸባብ ገዛ ንፍቕሪ ኢለ ምስኡ ክንደይ ኣሕሊፈ። ልክዕ ምስ ተለወጥና ግና ንሱ እውን ጠባዩ ተለወጠ። ካብ ኢደይ በሊዖም ዝሰተዩ ስድርኡ ኣብ ጎኑ ኾኑ። ደቀይን ቅያር ክዳውንተይን ሒዘ ወጽየ። ኣነ ዓዲ ማተይ ከሕልፎም ዘይግብኡኒ ጸገማት ኣሕሊፈ። ብጽቡቕ ናብራ ዝዓበዩ ደቀይ ከይኸፍኦም ኢለ ክልተ ሽፍቲ እናሰራሕኩ ተኻርየ ምንባር ጀሚረ። ንሱ ግና ክገድፈኒ ኣይደለየን። እናተኸታተለ የፈራርሐኒ። መሊሰ ናብኡ ንኽምለስ ይዛረበኒ። ደቀይ እውን ብሓደ ንኽንኸውን ይልምኑኒ እዮም። ኣነ ግና ዘይኸውን ምዃኑ ቁርጾም ንኽፈልጡ ተዛሪበዮም። ኣብ ሰሙን ሓደ ግዘ ወሲዱ ንኸዘናግዖም ፈቒደሉ። ንሱ ግና መዕበዪ ደቁ ተይሓገዘኒ ንዓመት ስቕ በለ። ኣነ እውን እናኸበደኒ መጸ። ድሕሪ ምፍልላይና ኣብ ሽዱሽተ ወርሕና ምስ ካሊእ ተመርዕዩ ንደቁ ቅርሺ ክበኒ ከም ዘለዎ እንተዘይኮይኑ ግና ንሱ ከዕብዮም ክወስዶም ከም ዘለዎም ተዛሪበዮ። ቅርሺ ክበኪ እየ ኢሉ ክበኒ ጀመረ። ኣነ ናብ ሕጊ እንተ ደኣ ኸይደ ሕዚ ካብ ዝበኒ ንላዕሊ ከም ዝበኒ ካብ ንብረቱ እውን ከም ዘማቕለኒ ይፈልጥ እየ። ግና እዚ እንተ ደኣ ገይረ ክቐትለኒ እዩ ወይ እውን ከቕትለኒ እዩ። ብቕርሺ ቀልዲ ኣይፈልጥን፣ እዚ ይፈልጥ እየ። ስለዚ ዝበኒ ቅርሺ ገይረ ኣነ እውን እናሰራሕኹ ናብራይ ቀጺለ። ብስርሐይ ነፊዐ ክሳኽዐለይ ጀመረ። ደቀይ እውን ጎበዙ። ኣነ እውን እታ ናይ ቀደም ጽብቕቲ ኣነነተይ ኣምጽኤ ተፈታዊት ዓይነት ጓል ኮንኩ። ዘየሽግረኒ ወዲ የለን። ንሱ እውን ብናይ ደቅና ምኽንያት እንተንራኸብ መቸም ከማኺ ዓይነት ኣይረክብን ይብለኒ። ዝተመክሐሉ ሃፍትን ጥሪትን ይኸስር ምህላው ይዛረበኒ። ኣነ እውን ምስ ሰበይቱ ክዘራረብ እምበር ምሳይ ከምዚ ከዛርበኒ ከም ዘይብሉ ይምልሰሉ። ምስ ብዙሓት ደቂ ኣንስትዮ ስለ ዝረአ ክጥንቀቕ ከም ዘለዎ ይዛረቦ። ምኽንያቱ ዋላ ሕዚ ናተይ ወዲ ተዘይኮነ ግና ናይ ቀደም ኣፍቃሪየ ስለ ዝነበረ ሕማቑ ክርኢ ኣይደልን። ሕዚ ናትኩም ምኽሪ የድልየኒ ኣሎ። ምስኡ ተፈላልየ ንዕረፍቲ ናብ ዓደይ ምስ መጻኹ ምስ ሓደ ወዲ ተፋሊጠ። ምውጋዕ ምስ ኣብዛሕና ክንፋቐር ጀሚርና። ብዙሕ ጽቡቕ ጠባይ ርእየሉ። ንደቀይ ፈትይዎም። ፈርሃ ፈጣሪ ኣለዎ። ግና ቀልጢፍና ክንምርዖ ይጥይቐኒ። ንመርዖ ንመርዖ ይብለኒ። በዚ ምኽንያት እናተባኣስና ንቁሩብ መዓልትታት ንገዳደፍ። መሊስና ንዕረቕ። ሓደ ግዘ ደቀይ ትምህርቲ ምስ ወድኡ ክረምቲ ምስ ኣቦኦም ከሕልፉ ምስ ከዱ ኣነ ድማ ናብቲ ወዲ ኸይደ። ጽቡቕ ግዘ ኣሕሊፍና። ቀልጢፍና ንበኣስ ብምኽንያት ርሕቀት ክኸውን ይኽእል እዩ ኢለ ሓሲበ። ብፍቕሪ 2 ዓመት ክኾነና ኢሉ ተንምርዖ ይሕሸና ኢለ ሓሰብኩ። ናብ ዓዲ እውን መጽኤ። ስድራ ኣፋሊጡኒ። ኣነ እውን ኣፋሊጠዮ። ስድራይ ግና ፍቓደኛታት ኣይኮኑን። ተሿኺልኪ እንታይ ክጠቕመኪ እዩ እዚ? ክሳብ ናብቲ ዓዲ ትወስድዮ እዩ እምበር እቲ ዝገደደ ድማ ምንኣስኪ እዩ። ስራሕ ዘይብሉ ሰብ እዩ። ኩሉ ነገር ተዛረቡኒ። ግና ኣነ ብዕድመ ኣይኣምንን። ብ9 ዓመት ዝዓበየኒ ተመርዕየ እውን ሓዳር ኣይሰመረን። ስራሕ የብሉን ዝበሉኒ እውን ስራሕ ክህልዎ እዩ በዚ ሕዚ ኢለ ኣሚነ። ብርግጽ ነዚ ወዲ ብ2 ዓመት ይዓብዮ እየ። ንሱ እውን ስድርኡ እንታይ ከም ዝበልዎ እንትሓቶ ይስሕቕ። ኣነ እውን እንታይ ከም ዝበሉኒ ኣይተዛረብክዎን። እስከ ኣማኽሩኒ። ንኻልኣይ ግዘ ስድራይ ፍቓደኛታት ኣይኮኑን። በዚ ምኽንያት ድማ ምውሳን ከቢዱኒ። ስራሕ ኣለኒ፣ ጽቡቕ ናብራ ኣለኒ፣ ግና ስድራይ ፍቓደኛታት ምዃን ምስ ኣበዩ ምውሳን ከቢዱኒ። ደቀይ ናብ ኣቦኦም እንትኸዱ ንበይነይ ምዃን ይርብሸኒ እዩ። ሕዚ ጓል 32 ዓመት እየ። በዚ ሕዚ ንበይነይ ከም ዝኣርግ እንትሓስብ ይፈርሕ። ደቀይ ናብ ኮሌጅ ምስ ከዱ ንበይነይ ከም ዝኸውን እንትሓስብ ይሰግእ። ሓዳር ብሓደ ንምእራግን ንምፍቓርን እምበር ቆልዑ ንምውላድን ሃፍቲ ንምፍራይን ጥራሕ ኣይመስለንን። ዝሙት ኣይፈቱን፣ ናብቲ ናብዚ ምባል ኣይፈቱን። ተዝኾነለይ ተመርዕየ ቆልዑት ምፍራይ፣ ንደቀይ እውን ኣሕዋት ከምጸሎም ይደሊ። ግና ስድራይ ይትረፍኪ ይብሉኒ ኣለዉ። መሊሰ ድማ ንበይንኻ ምዃን ከም ጥይት እዩ ዘፍርሐኒ። ጽባሕ ማይ ዘቐብለኒ ከም ዘይረክብ እንትሓስብ ይፈርሕ። ንምንኣሰይ ነቲ ሓድሽ ኣፍቃሪየ ሓድሽ ህይወት፣ ሓድሽ ፍቕሪ ክህቦ ይደሊ። ክተማኽሩኒ እየ ዝደሊ ዘለኹ። ካሊእ ዕድል ክትርኢ ትኽእሊ ኢኺ። ብዕድመ ዝዓበየኪ ፈትኒ ክትብሉኒ ትኾኑ ኢኹም። ግና ንዓይ ምውሳን ዝኸበደኒ ነዚ ሰብ ኣፍቂረዮ፣ ኣኽቢረዮ እየ። ንደቀይን ንዓይን ኩሉ ነገረይ እዩ ፈትዩ ተቐቢሉኒ። ብዘይካ ዕድሚኡ ምንም ሕማቕ ነገር የብሉን። ለባም ሰብ ምዃኑ ኣረጋጊጸ እየ። ንሓዳር ከም ዝደልየኒ ይፈልጥ እየ። ገና መንእሰይ እየ። ክሓስበሉ ዝግባእ ዕድመ እውን ከም ዘለኹ ይፈልጥ። ግና ናይ ስድራይ ምኽሪ የፍርሐኒ ኣሎ። ኣብ ቁልዕነተይ ዝመኸሩኒ ምኽሪ ትኽክል እዮም ነይሮም። ኣነ ድማ ጌጋ ነይረ። ሕዚ ድማ ናቶም ምኽሪ ተዘይሰሚዐ ንቐጻሊ ተጣዓሰኒ ኸ ኢለ እየ ሓሲበ። ንስኹም ከ እንታይ ትመኽሩኒ? ልክዕ ከም ስድራኹም፣ ልክዕ ከም ምንኣስ ሓፍትኹም ምኸሩኒ። ኣብ ማኪ ሚድያ ኮመንት ክጽበ እየ። በጃኹም ሓሳብ ርእይቶኹም ኣብ ናይ ኮመንት መጽሐፍ ቦታ ግደፉለይ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ፣ ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሐፍ ቦታ ሓሳብ ርእይቶኹም ክትገድፉላ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ነዚ ቻናል ሓደሽቲ እንድሕር ኮይንኩም ሳብስክራይብ፣ ላይክ፣ ሼር ምግባር ከይትርስዑ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና። የቐንየለይ።